ካውንስል ሓይልታት መኸተት ትግራይ ንኽልተ መዓልቲ ዘካየዶ ዘተዛዚሙ እቲ ኣኼባ ዓበይቲ ውሳነታት ብምትሕልላፍ ተዛዚሙ ተባሂሉ ብኻሊእ ሓበሬታ ጀነራል ታደሰ ወረደ ንኣመራርሓ ህወሓትን ሰራዊትን ንምእሳር ምንቅስቓስ ጀሚሮም ተባሂሉ ካብ 9 ሚያዝያ 2018 ዓ.ም ጀሚሩ ንኽልተ መዓልቲ ኣብ ከተማ ኣኽሱም ኣኼቡ ዘካየደ እቲ ካውንስል ብቐንዱ ኣብ ሰለስተ ጉዳያት ዘተኮረ ከም ዝነበረ ዝረኸብናዮ ሓበሬታ የመልክት። እቲ ፈላማይ ኣጀንዳ ህዝቢ ትግራይ ከመይ ንባዕሉ ይከላኸል ዝብል እዩ። ስርዓት ብልጽግና ንትግራይ ዳግም ወሪሩ ኣብቲ ቅድሚ 3 ዓመታት ዘይወድኦ ገበን ጆኖሳይድ ንምቕጻል ብኩሉ ኣንፈት ሰራዊቱ ናብ ወሰን ትግራይ ካብ ዘጸግእ ኣስታት 4 ኣዋርሕ ተቖጺሮም ኣለዉ። ካብ ሰራዊትን ጋዕገል ጠምኒ ብተወሳኺ ኩሎም ዓይነታት ግልጋሎት ብምዕጻው ህዝቢ ብጥሜትን ሕማምን ንኽጸንት ብፍላይ ካብ ዝሓለፉ 2 ኣዋርሕ ጀሚሩ ኣጠናኺሩ ቀጺሉ ተባሂሉ ብመሰረት እዚ ስርዓት ብልጽግና ኣብ ዝኾነ እዋን ኣብ ልዕሊ ትግራይ ወራር ምክያዱ ከም ዘይተርፎ ዝደምደመ እቲ ካውንስል ሓይልታት መኸተም ካብዚ ሓደገኛ ኩናት ከመይ ንባዕሉ ክከላኸል ይኽእል ዝብል ብሰፊሑ ዝተዘተየሉ ዛዕባ ከም ዝኾነ ተፈሊጦሎም ህዝቢ ትግራይ ዝጅምሮ ኩናት ይኹን ዝፍጽሞ ወራር የለን ይኹን እምበር ብልጽግና ንሰፊሕ ወራር ይዳለሎም ብዓብዩ ድማ ህዝቢ ይጠፍእ ኣሎ በቲ ሕዚ ዘለዎ ዝተዓጽወ መንገዲ ክቕጽል ስለ ዘይኽእል ንባዕሉ ክከላኸል ዝኽእለሉ ኣንፈት ድማ ኣቐሚጡ ተባሂሉ ውዕሊ ፕሪቶርያ ዝምልከት እቲ ካልኣይ በቲ ካውንስል ዝተገምገመ ዓብዪ ኣጀንዳ እንትትከውን መንግስቲ ፌደራል ነቲ ውዕሊ ብዕሊ ኣፍሪስዎ እዩ ቅድሚ ሕዚ ብድሮን ከይተረፈ ዝፈጸሞም ደብደባትን ትንኮያታትን ከም ዘለዉ ኮይኖም ሕዚ ድማ በይናዊ ምንዋሕ ስልጣን ብምፍጻም ነቲ ውዕሊ ከም ዘፍረሶ እዩ ተገምጊሙ ስለዝኾነ ትግራይ ንበይና ውዕሊ ፕሪቶርያ እናበለት ክትዝምር ግዝኣታ ንሓዋር ክህገር ህዝባ ክጠፍእ ከም ዘይግባእ ክሳብ ሕዚ ዝተጸመመቶ ካብ መጠን ላዕሊ ምዃኑ ብምግምጋም ካብ ድሕሪ ሕዚ ንዝፈረሰ ውዕሊ እናማዓደኻ ዝመጽእ ለውጢ ከም ዘየለ ኣብ መደምደምታ በፂሑ ተባሂሉ ብመሰረት እዚ እቲ ብመንግስቲ ፌደራል ጥራሕ ስልጣኑ ዝተናውሐሉ ጊዜያዊ ምምሕዳር ቅቡልነት ከም ዘይብሉ ዝወሰነ ካውንስል ሓይልታት መኸተት ትግራይ መንግስቲ ኣልቦ ኮይንካ ምቕጻል ስለዘይከኣል ድማ ኣብ 2012 ዓ.ም ዝተመረጸ ኣብያተ ምኽሪ ናብ ቦተአን ንኽምለሳ ብማእኸላዊ ኮሚቴ ዝተወሰነ ውሳነ ሙሉእ ብሙሉእ ተቐቢልዎም ሕዚ ዘሎ ዘይሕጋዊ ጊዜያዊ ምምሕዳር ፈሪሱ ዝነበረ ስርዓተ መንግስቲ ይመለስ ክበሃል ከሎ ብዛዕባ ውልቀ ሰባት ምውራድን ምድያብን ከም ዘይኮነ እቲ ካልኣዋይን ሳልሳይን ኣጀንዳ ከም ዝኾነ ዘልዓለ እቲ ካውንስል ቤት ምኽሪ ይሃሉ እቲ ፈጻሚ ግን ኩሎም ብሄራዊ ውድባት ዝሓቆፈ ምምሕዳር ክጣየሽ ትግራይ ግን ብምስሌነ ኣይትምራሕን ዝብል ከም ዝደምደመ ተሓቢሩ ኣሎ ቅድሚ እቲ ካውንስል ማእኸላይ ኮሚቴ ህወሓት ኣብ ዘካየዶ ናይ 3 መዓልቲ ኣኼባ ነዚ ውሳነ እንትዝውስን 4 ተቃውሞን 2 ድምፀ ተኣቅቦን ከም ዘጋጥሞ ኣብ ናይ ትማሊ ዜናና ምጥቃስና ዝዝከር እዩ እቶም ሕዚ ዘሎ ጊዜያዊ ምምሕዳር ክቕጽል ኣለዎ ናይ ቀደም ኣብያተ ምኽሪ ኣይመለሳ ብምባል ዝተቃወሙ ኣመራርሓ ንዓመታት ሓላፊ ቤት ጽሕፈትን ኣባል ፈጻሚ ስራሕ ህወሓትን ዝነበሩ ኣብ ዝሓለፈ ጉባኤ ተገምጊሞም ናብ ማእኸላይ ኮሚቴ ዝወረዱ ሕዚ ድማ ኣብ ቤት ጽሕፈት ጊዜያዊ ምምሕዳር ትግራይ ኣማኻሪ ፖለቲካዊ ጉዳያት ኮይኖም ዝሰርሑ ዘለዉ ኣይተ ኣለም ገብረዋህድ ኣካል ልኡኽ ድርድር ውዕሊ ፕሪቶርያ ዝነበሩ ዶክተር ፍስሓ ሃፍተፅዮን ኣብ እዋን መኸተ ብስርዓት ብልጽግና ተተሓሒዞም ተኣሲሮም ዝነበሩ ዶክተር ሰለሞን ኪዳነን ህወሓት ካብ መጽሓፍ ቅዱስ ንላዕሊ እየ ዝኣምና ብምባል ዝፍለጡ ሕዚ ሓላፊ ቢሮ ሃፍትማይ ትግራይ ዝኾኑ ኣይተ ተኽላይ ገብረ መድህንን እዮም ኣብቲ ኣኼባ ካውንስል እውን ካብ ወተሃደራዊ መራሕቲ ተመሳሰልቲ ሓሳባት ተላዒሎም ከም ዝነበሩ ዝሕብሩ ፍልፍላት እንተኾነ ኣብ መወዳእታ ውሳነ ዋላቶም ኣብ ማእኸላይ ኮሚቴ ዝተቃወሞም ካብቲ ናይ ካውንስል ብተቃውሞ ዝወፅእ ኣመራርሓ ሰራዊት ይኹን ማእኸላይ ኮሚቴ ከም ዘይነበረ እዩ ዝሕብሩ እቲ ሳልሳይ ብካውንስል ሓይልታት ምኸተ ዝተለዓለ ኣጀንዳ ጸላኢ ብምንካይ ፎታዊ ነብዝሕ ዝብል እንትትከውን ምስ ጎራብቲ ህዝብታት ዝተጀመሩ ርክባት ተጠናኺሮም ንቕጽሉን ናብ ዝለዓለ ደረጃ ሓፍ ክብሉን ኣብ ስምምዕ ተበፂሑ እቲ ህወሓት ጊዜያዊ ምምሕዳርን ሰራዊትን ዝሓቆፈን 9 ኣባላት ዘለዎን ካውንስል ብዶክተር ደብረጽዮን ገብረ ሚካኤል ኣቦ መንበርነት ብጀነራል ታደሰ ወረደ ምክትልነት ዝምራሕ ዝነበረ ኮይኑ ጀነራል ታደሰ ናብቲ ኣኼባ ተጸዊዖም ክርከቡ ብዘይምኽኣሎም ግና እቲ ኣኼባ ብዶክተር ደብረጽዮንን ጀነራል ፍስሓ ኪዳኑ ፍስሓ ማንጁስን ከም ዝተመርሐ ዝረኸብናዮ ሓበሬታ የመልክት ቤት ጽሕፈት ህወሓት ብዛዕባ እቲ ኣብ ኣኽሱም ዝተበጽሐ ውሳነ መልኪቱ መግለጺ ክህብ ተባሂሉ ትጽቢት ይግበር ጀነራል ታደሰ ወረደ ኣብ ልዕሊ ኣባላትን ኣመራርሓን ህወሓትን ሰራዊትን ማእሰርቲ ንምክያድ ምንቅስቓስ ምጅማሮም ተፈሊጡ ብኻሊእ ዜና ህዝባዊ ተቃውሞ ንምክያድን ናበይ ዝኸዳ ከም ዝኾና ዛጊድ ብዕሊ ዘይተፈለጣ ልዕሊ 10 መኻይን ነዳዲ መሊአን ኣብ ተዳሎ ከም ዝርከባን ዝወፁ ሓበሬታታት ኣመልኪቶም ንኽልተ ግዜ ዘናውሕዎ መግለፂ ድማ ሎሚ 11 ሚያዝያ ክህቡ ከም ዝኽእሉ ናይ ቀረባ ፍልፍላት ገሊፆም ኣለዉ 30 መጋቢት 2018 ዓ.ም ሕጋዊ ስልጣኖም ዛዚሞም ንተወሳኺ 1 ዓመት ብስርዓት
ብልጽግና ጥራሕ ስልጣኖም ዝተዳውሐሎም ጀነራል ታደሰ ወረደ ብሕወሓት ተቐባልነት ከም ዘይረኸቡ ዝፍለጥ እዩ። ተቐባልነት ኣይረኸቡን ጥራሕ